ዕዱምና ኣምባሳደር ዓንደብርሃን ወልደጊዮርጊስ ናይ ቀደም ናይ ኣስመራ ዩኒቨርሲቲ ፕረዚደንት ኣማሓዳሪ ባንኪ ኤርትራ ኮሚሽነር ኮሚሽን ዶብ ኤርትራ ኣምባሳደር ኤርትራ ብሕብረት ኣውሮጳ ሕጂ ኣብዚ እዋን ኣብ ቤልጅየም ከም ኣማኻሪ ወይ ኮንሰልታንት ኮይኑ ዝሰርሕ ዘሎ እዩ። ዝኾነ እዚ ኣራኺብና ዘሎ ሎሚ ብዛዕባ እዚ ኣብ ኢትዮጵያ ዝኸውን ዘሎ ኩናት ንሱ ዝተተሓሓዘ ገለገለ ሕቶታት ከተብርሃልና قديمك هذا اللي هم يغني اللي أمباسادر أدمي أخبرك حتوتاتنا تملس لزفاتك. أنا زي قات أمزي كنراها مخالنا بأقداسي وأنا وقداي كن ما يتم مخالنا زفتر كايو عدل أمسجن. راي مو مچم كلنا نكاتاتو زلو غدايو بقدام نتكن حنت صحف كان يرالن كنمو بزحاب زي محبراو مرخبيتات الزرابيت كوينا رخيبي الله بزعبا قرب مبرك كتبني مجمري حتى كان سدما إرترا ميسايل مالت روكيت كاب واحد سديدو متكعت غيرو نعدما غبو ملاش كو هابلو زبل صحف كان يركمو مالت بزحاب زبلو زلو خاني እቲ ሰራዊት መጥቃዕቲ ካብ ኤርትራ ይብገሳሎ ናይ ኤርትራ ሰራዊት ኩን ኣብቲ ኩነታት ይሳተፍሉ ስለዚ ሕወሓት ስቂሉ ዲኽርኢ ዘሎ ካብቲ መበገስስ ናይ መጥቃዕ ማለት መሰል ይብሉ እንዲዩ ስለዚ መጀመርያስ ንምንታይ ቆም ጌርካ ጽሒፍካ ዝብል ብዙሕ ኣብዚ ማሕበራዊ መራኸቢታት ኣዛራቢ ኮይኑሎሞ ንምንታይ ቆም ኢልካ ማለት መሰሎም ዳይኮን እንድሕር ሰራዊት ይመጾም ኣሎ ካብ ኤርትራ كمون تي مبغسيتات ونكا وندحر كوينو سراويتنا إثيوبيا ونكا وتبغيسوم ياتو خم زلون بزتفالالي ملكعات يغلصالو سلازس نفسهم نمكلخال زغبرو ايكون انديو كم زغير كم صحابكا يززارب زلو ابزحمو ازي اقدم مبريه يختبن اذا حتى زي بزح مدايات اللوا حجي من البات تنقند مداياتن ادرس كبر كفتني حدا كينات بزحت قدايات اللوا تعبي قداي مچس تتجددو بتم بتكونات زيتن كفو عويتن اكايتن نايت كوينات تدفئ زاتو اب حوز طبس ترى تغادلاي ترى وتحدري ازت زعبي كالاي من البات اتي اب مونغو اب حوي نايت خلتي ام تقنعنتي حيلتات زطبس مسكيناي سلاماو حزبي اتقندن قداماين جن حقي قداماي قداي ناي كوينات حجي بخلتي اوغاناز مص زلو بروباغاندا ناي بحقي قاليو مرتعو زي بلو دارغا وصو ناي فترا زرباتات الله ابزي نحنا خم إرتراويان انتاي هاجراو ربحنا اذا خليت تقنعنتي حيلتات بمسرته اثيوبيا وحيلتاتيو اتكوينات نا اثيوبيا اوشت اثيوبيا زكاي زلو كوينات سلازخونه امونغ اثيوبياوያን تقنعنت حيلتات زكاي زلو سلازخونه وشت او غداينا اثيوبيا ኤርትራዊ ابو يدكوت يبلون نحاده وين يتخلق دغف يبلون سلمنتاي اندحيلكا اذا خليت حيلتات زي ناي حق عركي إرتراديو ويفتاو إرتراديو اندحيلكا ملكت حطوتات اللو ناي هزباويان حرنة تقراي اندحري رئيخا نزا حالفة 10 عامتات العلاو مريت إرترا سمين كابتن مجزأتاو الدب أم معراب كباب بادمي أم أكل كباب صورونا زالان بسان رؤسو كباب يوروب بادا سفح بوتاتات إرترا تقوبيتو صنيح له إذا قوبت أزي نخ قدف وي سراوت إثيوبيا قدم سرعات وياني هزبا وياني حنا تقراي عبلال ترازنا ورولو سرعاتنا إثيوبيا معليا زي يقولو وسانيتات ناي ستاوباي تحورات هاقرات حاليفو كوميشن دوب ون مانزاوي مملكات دوب غيرو نزي سلك حقاو ترغم زي يبلو يتباهيلو يتقوم نجار انتايو نعسر عمتات كاب كلتشحن عسران كساب حجي ولا تمقرأ تصابوتات طويلو انكلو تفرمون كله هاي سلام اي كينات بتنقي
ኣብያ ናይ ቲ ብወያነ ዝዕብለል ዝነበረ ስርዓት ካብ ልዕላዊ መሬት ኤርትራ ምውፃእ ስለዚ እዚ ሓደ ፋክት እዩ ሓደ ኩንነት ሕጂ ኣብዚ ኩነት እዚ ሃገራት ረብሓሉ ሃገራሲ ናተን ናይ ወፃኢ ሜላ ኣብ ረብሐን እዩ ዝምርኮስ ክንዲ ዝኾነ ሕጂ እዚ ኩናት እዚ ተበጊሱ ኣብ ውሽጢ ኢትዮጵያ ንኢትዮጵያውያን ንምልከት ኢለለኹ ኤርትራ ከም መንግስቲ ይኹን ከም ሃገር ኣብዚ ኩናት እዚ ዘይሻራዊ መርገፂ ሒዞም እንተኽኢሉ መህድኢ ወይ ኣህዳኢ ወይ ናብ ዕርቂ ገፁ ዝደፍእ ተራ ክንፃወት ከም ጎረቤት ሃገር ኣብዚኣ ግን ከይቋርፀካ እምበር ኣምባሳደር ናይ ኣብዛ ጉዳይ እዚኣ ግን ድሕሪ መፂና መንግስቲ ኤርትራ ሻርነት ይሓዘ እንድዩ ሕጂ ትዘብር ዘለኮ መንግስቲ ኤርትራ መንግስቲ ፌደራል መንግስቲ ኢትዮጵያ ሓቢሩ እዩ ዝወቕዓና ዘሎ እቲ ክሌም ዘሎ ስለዚ እንድሕር ከምኡ ኮይኑ ግልፂ ኩናት ኣሎ ማለት እዩ እቲ ክለሲ ሓሳባዊ ዘረባ ኢኻ ትዛረብ ዘለካ ብግብሪ ግን እንታይ እዩ ኣይኮንኩን ናበይ ክመፀካ መንፀፍ እየ ዝገብር ዘለኹ እምበር ናበይ ክመፀካ ሰራዊት ኤርትራ ኪኖ ዶብ ኤርትራ ኣትዩ ኣብ ጎኒ ሰራዊት ኢትዮጵያ ተሰሊፉ ንሓይልታት ፍሉይ ሓይልታት ይኹን ሚሊሻ ናይ ወያኔ የጥቃዕ ኣሎ ዝብል ዝኾነ ጭቡጥ ሓበሬታ የለን ብዘይካ ፕሮፓጋንዳ ሓደ ዘሕዝነካ ኩነታት ናይ ኤርትራውያን ገሊኣ ተዓሲባ ኣፈኛ ናይ ፕሮፓጋንዳ ናይ ወያነ ኮይና ኣላ ገሊኣ ከዓ ብደገፍ ናይ ወያነ ስርዓት ቀይራ ኣብ ስልጣን ክትመፅእ ትፅቢት ዝነበራ ኣላ ገሊኣ ከዓ ስለዘይትፈልጥ ንፕሮፓጋንዳ ከምዚ መፅስ ኢላ ተቃልሕ ካብ ወያነ ልዕሊ ወያነ ኮይና ትዛረብ ኣላ ንሕና ኤርትራውያን ጉዳይ ኣለና ውሽጣዊ ጉዳይ ዓቕምና ኣኻኺብና ነቲ ደመኛ ፀላኢ ህዝቢ ኤርትራ ዝኾነ ስርዓት ክንኣሊ ናብኡ ከነተኩር ኣለና ኣብ ክንድኡ ገሊኣ ደገፍቲ ናይ ስርዓት ፌደራላዊ መንግስቲ ኢትዮጵያ ገሊኣ ከዓ ደገፍቲ ናይ ክልላዊ መንግስቲ ትግራይ ኮይና ንሓድሕዳ ሆ ትበሃል እዚ ናይ ብሓቂ ካብቲ ዕላማ ካብቲ ቀንዲ ዕላማ ዝኣሉ ጉዳይ እዩ ብዝተረፈ ኤርትራ ምናልባት ኣብዚ ኩነት እዚ ነቲ ብኣብያ ናይ ወያኔ ነቲ ኣብ ትሕቲ ቅድሚ ሕጂ ብቲ ማእከላይ መንግስቲ ድሓርቲ ማእከላይ መንግስቲ ክወፅእ ምስ ወሰነ እውን ክሳብ ሕጂ ተጎቢጡ ዝፀንሐ መሬታ ናይ ምምላስ መሰል ኣለዋ እዚ ብኣህጉራዊ ሕጊ ፍቑድ እዩ ኢንፋክት ሓደ ጎረቤት ሃገር መሬትካ ብሓይሊ ጎቢጡ ኣይወፅን እያ ክብል ከሎ እዚ ተግባር ናይ ወራር እዩ ኣብ መሰረት ኣህጉራዊ ሕጊ ነፍሲ ዝኾነ ሃገር ከዓኒ እንድሕር ዓቕሚ ሃልይዎ መሬቱ ናይ ምምላስ መሰል ኣለዎ ሕጋዊ መሰል ኣለዎ እዚ ኣብ ኤርትራ ዘሎ ስርዓት ግን ሕጋዊ መሰሉ ተጠቂሙ መሬቱ ከምልስ ዓቕሚ ስለ ዘይፀንሖ ሕጂ በዝተፈጢሩ ዘሎ ኩነታት መሬቱ ከምልስ ብዙሕ ኣህጉራዊ ሕጊ እውን ዝድግፎ እዩ ኪኖቲ ዶብ ናይ ኤርትራን ኢትዮጵያን ሰጊሩ ከኣቱ ግን ጉጉዩ ክንቃወሞን ክንኩንኖን ኣለና ኪኖ ዶብ ሓሊፉ ይዋጋእ ኣሎ ዝብል መርትዖ ዘለዎ ጭቡጥ ሓበሬታ ግን ክሳብ ሕጂ የለን ብዘይካ እቲ ፕሮፓጋንዳ ሃኩላና ንፈልጦ ትዘሕዝን ንሕናሲ ሓቂ ካብ ሓሶት ነፊና ርኢናስ ነቲ ሓቂ ተመርኪስና ናይ ብሓቂ ንሰላም ዝሕግዝ ዕርቂ ዝሕግዝ መርገፂ ክንድንወስድ ገሌና ንወያኔ ገሌና ንኣብይ ደጊፍካሲ ነቲ ሕመረት ጉዳይና ዝኾነ ለውጢ ኣብ ውሽጢ ኤርትራ ዴሞክራሲያዊ ስግግር ኣብ ውሽጢ ኤርትራ ንምምፃእ ከነካይዶ ዘለና ሕማም ንጎስዮ ኣለና ማለት እዩ ስለዚ ማለት ኣብዛ ኩናት እዚኣ ግን መንግስቲ ኤርትራ ብግልፂ ይድግፍ የለን እቶም ናይ ሰሜን እዚ ዝበሃሉ ዝነበሩ እውን ፋሒሎም ናብ ኤርትራ ኣቢሎም ከም ብሓድሽ ተወዳዲቦም ካብ ውሽጢ ኤርትራ መጥቃዕቲ ይፍንው ከም ዘለው ይግለፅ እዩ ማለት እዩ ሕጂ ኣብዚ ከምዚ ኩነታት ከሎ እቲ ኣብ ትግራይ ዘሎ ሓይሊ ነፍሱ ንምክልኻል ዝወስዶ ስጉምቲ ኣይህሉን ድዩ እቲ ኣብ ኣስመራ ዘሎ ስርዓት ናይ ብሓቂ ጉዳይ ውንዙፍ ዘይተወድኦ ጉዳይ እንተዘይነብሮ ነይሩ ኣብዚ ኩናት እዚ ረብሓ እንተዘይነብሮ ነይሩ ሰራዊት ኢትዮጵያ ሃዲሙ ናብ ኤርትራ ክመፅእ ከሎ ብመሰረት ኣህጉራዊ ሕጊ ወይ ብረቱ ሓዲጉ ኣውሪዱ ዕቑባ ክህቦ ወይ ከዓ ናብ ዘለዮ ዓዲ ናብ ዓዲ ከረክቦ ምተገብአ
ግን እዚ ብለካ ዘለኹ ተወንዚፉ ዝጸንሐ ብጠንቂ ኣብያ ናይ ወያነ ኣህጉራዊ ሕጊ ምኽባር ውዕላዊ ግዴታ ምኽባር ተጎቢጡ ዝጸንሐ መሬት ኤርትራ ኣሎ ሕጂ ጂኦፖለቲካ ኻትሪ ኣብዚ ጂኦፖለቲካ ኩነታት እዚ መሬት ኤርትራ ተጎቢጡ ዝጸንሐ ናይ ምምላስ ዕድል ስለ ዘሎ ነዚ ንኸምልስ ሻራ ክሕዝ እኽእል እዩ ግን ድሩት ክሳብ ደቡ ክሳብቲ ደቡ መሬቱ ኣምሊሱ ግን ኪኖ ደቡ ክዋጋእ የብሉን እየ ዝብለካ መሬቱ ናይ ምላስ ግን ዋላ ብዘይ ዝኩናት ዝኮ ናይ ምላስ ሕጋዊ መሰል ኣለዎ በመሰረተ ሃገራዊ ሕጊ መሬቱ ምምላስ ግን ዓቕሚ ስለ ዘይጸንሐ ስርዓት ወያነ ከዓ ዓቕምታት ናይ መላእ ኢትዮጵያ ኣፍቲቱ እዚ ኩሉ ኣብ እዚ ታሃትብሎ ሰሜናዊ እዚ እኮ ማዕለያ ዘይብሉ ኣጽዋር ሕጂ ኢድና ወዲቑ ዝበልዎ ወያነቲ እንታይ ኣም ዝብልዎ አንቲሲፓቶሪ ዲፌንስ ዝበሉ ሓደ ካብቶም መራሕቶም ክወስዱ ከለዉ ኣብ ኢዶም ዝወደቐ ኣንጻር ኤርትራ እኮ ይቐኒዕ ነይሩ ዝብሙሉ ሕጂ እንታይ እዩ ለውጢ መፂ እንድሕልካ ኣብ ክንዲ ኣንጻር ኤርትራ እዚ ሕጂ ኣንጻር ትግራይ ይቐንዕ ኣሎ ክቐንዕ ኣይነበሮን ግን እቲ ኩናት ተበጊሱ ኩናት ከዓ መቐፀልታ ፖለቲካ ብካልእ መንገዲ እዩ እዚ ኩናት እዚ ኣብ መንጎ ህዝቢ ትግራይን ህዝቢ ኢትዮጵያን ኣይኮነን ኣብ መንጎ መራሕቲ ህዝባዊ ወያነ መሪሕነት ህዝባዊ ወያነ ሓርነት ትግራይን መሪሕነት ናይ ስርዓት ኢትዮጵያን እምበር ኣብ መንጎ ህዝብታት ኩናት ኣይኮነን እዚ ስለዚ እንታይ ኣዝብለካ ዘለኹ ብዚ እቲ ጂኦፖለቲካ ክንክእል ኣለና ዘይተወድአ መስርሕ ሰላም እንተ ዘይነብር ነይሩ ልቦና ነይሩ ካብ ልዕላዊ መሬት ኤርትራ بدليتهم بمسرة حق مسرة وسانيتات تبعت حبرات هاجرات وصيهم انتزنوبرو الزكونات هذه أي متفترن ولا حزب إرتراون بمسرته مسهم كدناقص على زك الكونات نيرو حجكم الله حزب إرتراون مسهم دناقص على الوقت ولا يدخلني خام خنياتو كينات حماقي كينات مقتلتن عنوتين قبل علي قربتنا زخونه بزح زمدنا تعزلنا حزبي بكينات زورد عنوتن مقتلتن كورد كاني نحنا دسايب لنا ني خم حزبي زك علينا خاني نعون مهدا عرق نمصا خنسرح كنكلالنا ግን ተወንዚፉ ዝጸንሐ ዘይተወድኦ ጉዳይ እሱ ይትጠንቂ ሕጂ እሱ ሁዳ ዋላ እዚ ኩላኮ መንግስት አሜሪካ መንግስት ጀርመን መንግስት እስፓኛ ኮነቲ ናይ ሮኬት ደብዳብ ኮኒኖሞ እዮም እቲ ፈተነ እንታይ ነቲ ጉዳይ ኣህጉራዊ መልክዕ ንምትሓዝ ዝግበር ዘሎ ፈተነ እምበር እንታይ ኣብ ከባቢ ስመራ ሓረስቶት ደብዲብካ ወይ መሬት ሓሪስካ እንታይ ትንክፎን ኢሳያስ እቲ ሮኬት እንደሕና በስመራ መጽይኮ ሰላማዊ ህዝቢ ዝሰምበር ኢሳያስ ኣይትንከፍ ዋላ እቲ ስርዓት ኣይትንከፍ ብመሰረቱ እንድሕር ኢኻ ግን ሲምቦሊክሊ ነቲ ጉዳይ ዘይመልክዑ ኣህጉራዊ ሕጊ ኣህጉራዊ መልክዕ ኣትሒዝካስ ንዑ ካልእ ሓይሉ ለኣትሎ እሞ ንዕሩድኡና ንምባል ዝመጽእ ዘሎ ስለ ዝኾነ ሕጂ ኣብዚኣ ክንፈላለየን ዘለና ናይ ብሓቂ ምትእትታው ሻርነት ዕርክነት ናይ ኢሳያስን ኣብይ እንታይ ይሰሮቱ ኩላና ንኽተሎ ኣብኡ ኣሻቓሊ ዝኾነ ኩነታት ኣሎ ንዓይ ዘሻቕለን ኩነታት ኣሎ ክልቲኦም ዘም ሓይልታት እዚኣቶም ክልቲኦም ዘም ሓይልታት እዚኣቶም ተቐናቐንቲ ሓይልታት እዚኣቶም ኣብ ልዕሊ ግዝኣት ኤርትራ ህርፋን ኣለዎ ዓባይ ትግራይ ትረኻ ሕጂ ክነግረካ ይኩንኩን ኩላና ንፈልጦ እዩ እዚ ናይ ኦሪታዊ ኣምር ናይ ሃገርነት እንዳምጻኻ ኤርትራዊ ምንነት ናይ ሙቃዕ ኤርትራዊ ሓድነት ናይ ምዝራግ እዚ ኩሉ ዝጸንሐ እቲ ትካላዊ ዝኽሪ ስለ ዘይብሉ ኤርትራዊ እምበር እዚ ኩሉ ብግምት ከነእቱ ክንክእል ኣለና ሕጂ ከዓ ኤርትራዊ ናይ ብሓቂ እቲ ሃገራዊ ኤርትራዊ ኣብ ውሽጢ ኣብ ኢትዮጵያ ሰላም ክመጽእ ኣለዎ ምክንያቱ ሰላም ዝመቃቐል ጉዳይ ኣይኮነን ጸጥታ ርግኣት ዝመቃቐል ጉዳይ ኣይኮነን ኢትዮጵያውያን ግን ብዝበለጸ ብልዝብ ጉዳይም ክፈትሑ ኣብ ኩናት ካብ ኣተው ከዓኒ ብዝመስሎም መንገዲ ጉዳይም ክፈትሑ ጉዳይም ፈቲሖም ከዓ ኣብ ሰላም ኣብ ርግኣት ኣብ ጸጥታ ክኣቱ ንሕና ከዓ ከም ጎረቤት መጠን ምስኦም መን ይምጻእ ብዘየገድስ ኣብ ሓባራዊ ህላወ ሰላማዊ ሓባራዊ ህላወ ምክብባር ናይ ልዕላውነት መሬታዊ ምሉእነት ተመርኮሰ ዝምድና ክህልወና ኢና ንደሊ ስለዚ እዚ
ሰራዊት ኤርትራ ኣብ ትግራይ ኣትዩ ዝብል ዋላ ሓንቲ ጭብጥ ዘሎ ስታይል ሙዚቃ ተማረኹ ገለገለ ግን ኣርእዮም ናብ ቴሌቪዥን ኣብ ገለብቲ ናይ ኣብ ባድመ ገለበት ተማረኹ ካልእ እንታይ ክነግረካ ናይ ሰራዊት ኤርትራ ኣብ ትግራይ ኮማልያ ዘይብሉ ኤርትራ ብሎ መለዮ ልብሲ ወታደራዊ ልብሲ ናይ ኤርትራን ናይ ኢትዮጵያን ኣስፊዮም ኸዲኖም ከም ዘሎ ዝብል ዘረባታት ኣሎ ካብ ዝተፈላለዩ ሶሻል ሚድያ ዝመጽእ ኣብ ትግራይ ተማሪኽና ዝበለ ኸማን የለን ዘምጾም ኣብ ከባቢ ባድመ ተኾይኑ መሬት ኤርትራ እዩ እንድሕሪ ኣትዮም ነይሮም ተመሊሶም ሒዞሞም ኣነ ኣይፈልጥን ግን ናይ ብሓቂ ኪኖቱ ዶብ ኣህጉራዊ ዶብ ናይ ኤርትራን ኢትዮጵያን ከይዱ ዝዋጋእ ሓይሊ ኤርትራ ኣሎ ዝብል ዋላ ሓንቲ ጭብጢ ዘለዎ ሓበሬታ የለን ክሳብ ትዶብ ከኣኒ ነቲ ዶብ እንድሕሪ ደኣ ሰራዊት ኢትዮጵያ ገዲፍዎ ምምሕዳራዊ ሃጋፍኮ ክመጽእ ይኽእል እዩ ነቲ ምምሕዳራዊ ሃጋፍ ክትመልእ እዚ ግን ብስምምዕ ናይቲ ማእከላይ መንግስቲ ክኸውን ኣለዎ እዚ ምክንያቱ ጉዳይ ዶብ ኣህጉራዊ ሕቶ ስለ ዝኾነ ነተን ክልተ ማእከሎት መንግስታት እዩ ዝምልከት እንድሕር ደኣ እዚ ብስምምዕ ናይቲ ክልቲኡ መንግስታት ኮይኑ ሰራዊት ኤርትራ ነቲ ሰራዊት ኢትዮጵያ ጎቢጥዎ ዝጸንሐ መሬት ካብኡ ወፂሞ ሰራዊት ኤርትራ ኣትይዎ እዚ እኮ ኢስኖት ወራር ኣይኮነ ምትእታው ኣይኮነ ዋላ ሻራዊ መርገፂ መሓዝ ኣይኮነ መሬትካ ምምላስ እዩ ሕጂ ግን ኪኖት መሬት ግን ዝኾነ ኤርትራዊ ምትእታው ኩሉ ይብሉን ከምኡ እንድሕልዩ ኩላህና ክንኩንኖ ኣለና ካብኡ ወፃኢ ንሰላማዊ ህዝቢ ግዳይ ዝገብር ዝኾነ ይኹን መጥቃዕት ክኩነን ኣሎ ኣብቲ ናይ ኤርትራ ኩነታት ክንምለስ እሞ መንግስቲ ኤርትራ ኣብዚ ጉዳይ ኣተሓሕዙ ከመይ ኣሎ ብናትካ ግምጋም ማለት እዩ ብዙሓት እንታይ እዮም ዝብሉ ዘለዉ ብቐጥታ ይኹን ብተዘዋዋሪ ኢዱ የእትሉ እዚ ድማ ካብ 2018 ኣትሒዙ ዝፀንሐ ፕሮጀክት እዩ ስለዚ ኣብቲ ፅሑፍካ እውን ሓንቲ ዝገለፅካያ ነይራ እቲ መጀመርያ መበገሲ ናይዚ ኩናት ህወሓት በዓል እዩ ምክንያቱ ነቲ ናይ ሰሜን ኣብ ትግራይ ዘሎ ጎቢጡ ስለዝሓዞ ካብኡ ዝብገስ እዩ ዝኩሉ ፀገም መፅኡ ዝብል ኢልካ በቲ ሓደ ወገን ድማ እዚ ነገር ዝሕጂ ዘበለ ኣይኮነን ክስራሓሉ ዝፀንሐ ጉዳይ እዩ እንዳማዕበለ መፅኡ ኣብዚ ደረጃ ዝበፅሐ እዩ ስለዚ ናትካ ገምጋም ናይ መንግስቲ ኤርትራ ተሓሕዛ ኣብ መንጎ ህወሓትን ኣብ መንጎ ፌደራል መንግስትን ፀንሐ ብሕፍሕ ከመይ ክትሓዝ ፀኒሑ ናይ ብሓቂ ጉቡእ ኣተሓሕዛ ድዩ ነይሩ እዚ ናትካ ገምጋም ዝካበኒ ካብዚ ሓንቲ ነገር ክርመካ ኣነ ይኮንኩን ህወሓት ይጀሚርዎ ዝብል ባዕሉ መራሕቲ ወያኔ ኣብ ዕለት 4 ኢንፋክት ኣነ ደገ ነይረ ምስ ኢትዮጵያውያን ነይሮም ምሳይ ምስ ክልቲኡ ስርዓታት ዝዳናገፁ ሃንደበታዊ መጥቃዕቲ ኣብ ልዕሊ እቲ መደበራትን እምዳዳት መኻዚኖታት ናይ ኣፅዋር ናይ ሰሜናዊ እዚ ከም ዝገበሩ ባዕሎም እዮም ኣውጆም ኣብዚ ሳልስቲ ከዓ ሓደ ስሙ ይዝክሮን ካብቶም መራሕቶም አንቲሲፓቶሪ ዲፌንስ እዩ ኣጥቂዕና ወ መሰራዊት ዲሞቢላይዝ ጌርናዮ ዘራሪግናዮ ምሳና ክመፅእ ዝኽእል ምሳና ኣንጻርና ክኸውን ዝኽእል ወቂዕናዮ ብሮት ከዓ ብምሉእ ብኢና እቲናዮ ኢሎም ናቶም ዘረባ ምዃኑ የኸረጋግፀልካ ዝደሊ ኩናት ባዕሎም ከም ዝጀመርዎ ባዕሎም ገሊፆም እቲ ማእከላይ ስርዓት ከኣኒ እንታይ እዩ ዝብሎ ሕጂ ስርሒት ምኽባር ሕጊ ኢሉ እዩ ፀረ መጥቃዕቲ ጀሚሩ እምበር መጀመርያ እቲ ባዕሎም ወያኔ መራሕቲ ወያኔ ኣትሊስት ኣብ ሰለስተ እዋን ሰማዕዎ እዚ ኩናት እዚ ምናልባት ብግቡእ ወታደራዊ ተርሚኖሎጂ ፕሪኤምፕቲቭ ስትራይክ ብሎ እቲ አንቲሲፓቶሪ ዲፌንስ ብሎ ኣነ ብዙሕ ኣይፈልጦን እየ ከም ኣምር ምናልባት ሓድሽ ኣምር ናይ ውትድርና ኸውን ግን እቲ ኩናት መን ከም ዘበገሶ ባዕሎም ስለ ዝተዛረቡ ኣብ ሕቶ ምልክት ዝኣቱ ይኮነን ንዓይ ከዓ ኣስክራይብ ዝኸውን ኣይኮነን ማለት ትመዓባብሉ እያ ንክፈልጥ ደልየ ምክንያቱ ኣብ መንጎ መንግስቲ ኤርትራን ምስ መንግስቲ ኣብይን ዘሎ ዝምድና ኣተኣሳሲርካ ምስኡ ድማ ምጉናይ ናይ ህወሓት ርኢኻ እቲ ኩናት ሕጂ እቲ ናይ መወዳእታ መልክዑ እቲ ክላይማክስ ክበሃል ዝከኣል እምበር ሕጂ ኮነ ተጀሚሩ ንዝብል ከተብርሃለ ምክንያቱ ከምኡ ዓይነት ክላይም ስለ ዘሎ ማለት እዚ ናይ መወዳእታ መልክዑ ዳ እምበር እቲ ፍሕፍሕ ብፍላይ ድሕሪ ምርጫ ምግባሩ ህወሓት ማለት ህዝቢ ትግራይ ብድሕሪኡ ዝመፀስ ዳርጋ ተቆራሪፁ እዩ እቲ መንግስቲ ድሕሪኡ ናብኡ ከምዚ ከይድ ኩሉ ሰብ ዝፈልጦ ዝነበረ ጉዳይ እሞ ናይ ብሓቂ እሳድያታ ናይ ብሓቂ ትሪገር ነይራ ክንብል እንዳስለካ ሓደ ኩናት እኮ
مسرتاوي ጠንቅ ኣሎ ወላዓይ ጠንቅ ኣሎ ሕጂት መሰረታዊ ጠንቅ እንታይ ኢልካኒ ቁርቁስ ንፖለቲካዊ ስልጣን 27 ዓመታት ህዝባዊ ወያነ ሓርነት ትግራይ ዝዕብሎ ኢፒአርዲኤፍ መንግስቲ ነይሩ ኣብ ኢትዮጵያ 27 ዓመታት ሕጂ ብዛዕባ 27 ዓመታት ነንበይኑ ትራኸታት ኣለዎ ለውጢ መፅኡ 2018 ኣብ ኢትዮጵያ ኣብ ለውጢ ምስ መፀ ዕብለላ ናይ ህዝባዊ ወያነ ሓርነት ትግራይ ምስተዓልየ ህዝባዊ ወያነ ሓርነት ትግራይ ኣብ ትግራይ ከይዱ ተዓቕሉ ማለት እዩ ሕጂ ካብ ሽዑ ዝፀንሐ ትረኻታት እንድሕር ደሊኻ ክልተ ዘይቃርቡ ትረኻታት ኣለዎ ኣብ መንጎ እቲ ማእከላይ መንግስትን ወያነን እቲ ማእከላይ መንግስቲ እንታይ እዩ ዝብል ን27 ዓመታት ሃገር ክዘምትን ህዝቢ ክጭፍልቕን ዝፀንሐ ካብ ስልጣን ምእላዩ ስለ ዘይተዋሕጠሉ ገና ናብ 4 ኪሎ ንምምላስ ይቃለስ ኣለዎ ዝብል እዚ እቲ ናቶም ትረኻት ነገርካ ዘሎ ሕገ መንግስታዊ ትእዛዝ ጥሒሱ ዘይሕጋዊ ክልላዊ ምርጫ ኣካይዱ ዝብል ኣለካ ኣብ ልዕሊ ሃገራዊ ሓይሊ ምክልኻል ገበናዊ መጥቃዕቲ ፈፂሙ ኣፅዋር ዘሚቱ ወዘተ ወዘተ ዝብለካ ኣሎ ኣብ መወዳእታ ከዓ እቲ ማእከላይ መንግስትን ካልኦት ክልላዊ መንግስታትን ሕጋውነቶም ተፀንቂቑ ስለ ዝኾነ ሕጋውነት ስለ ዘይብሎም ምስኦም ዝኾነ ይኹን ምውሳእ ክግበር የብሉን እዚ ኩሉ ከዓኒ ናብ መጥቃዕቲ ናይቲ ዘይሕጋዊ መጥቃዕቲ ዝብልዎ ወይ ገበናዊ መጥቃዕቲ ዝብልዎ ናይ ሰሜናዊ እዚ ኣምሪሑ እዚ ትትረኻ ናይቲ ማእከላይ መንግስቲ እዩ ብወገን ህዝባዊ ወያነ ሓርነት ትግራይ ወይ ህወሓት ከዓ ዘሎ ትረኻ ከዓ ኣለካ ኣሃዳዊ ሓይሊ ስልጣን ገቢቱ ሕገ መንግስቲ ጥሒሱ ምልካዊ ስርዓት መስሪቱ ዝብል ኣሎ በቲ ከዓ መሊሱ ስልጣኑ ወይ ምልካዊ ስልጣኑ ብዘይ ሕጋዊ ኣገባብ ንምንዋሕ ከዓኒ ሃገራዊ ምርጫ ኣወንዚፉ ንዘይተወሰነ እዋን ስለዚ ዘይሕጋዊ መንግስቲ ወይ ዘይሕጋዊ ስርዓት ስለ ዝኾነ ከዓኒ ትእዛዙ ይኹን መምሕርታቱ ንፁግ እዩ ከምዘይ ሕጋዊ ስርዓት ድማ ብሓይሊ ክእለ ኣለዎ እዚ ትኽልተ ተፃራሪ ትረኻታት እዩ ካብዚ እንታይ ትወስድ እዚ ፖለቲካዊ ቁርቁስ ንስልጣን ምዃኑ ብዘይ ጥርጥር ትርኢ ከምቲ ጀነራል ካርል ቫን ክላውስዊስ እዚ ውሪ ብራሻዊ ጀነራል ዝበሎ ከዓ ኩናት መቐፀልታ ፖለቲካ ብካልእ መንገዲ እዩ ስለዚ እዚ ኩናት እዚ መቐፀልታ ናይቲ ፖለቲካዊ ቁርቁስ ንስልጣን ናይ ክልቲኡ ወገናት እምበር ብካልእ ዓይኒ ክርአ ኣይግባእን ህዝቢ ከዓ ኣብዚ ኢድ የብሉ ተራ የብሉ ግዳይ ክኸውን የብሉ ናይ ብሓቂ ትዘሕዝነካ እቶም ኩናት ዝእውጁ ንነብሶም ይኹን ቤተሰቦም ይኹን ደቆም ዘይትንክፍ ግን ንህዝቢ ኣብ ሓደጋ ዘውድቕ ስጉምትታት እዮም ዝወስዱ ሕጂ እዚ እቲ ትረኻታት እቲ ገምጋመይ ከዓኒ ቁርቁስ ንፖለቲካዊ ስልጣን እዩ ክካየድ ፀኒሑ እዚ ቁርቁስ እዚ ናብ ኩናት ገፁ ክዓርግ ኣይግባእን ነይሩ ኩናት ክውገድ ከኣል ነይሩ ዝብል እምነት ኣለኒ ባይታ ንልዝብ ነይሩ ፈተነታት እውን ነይሩ ክልቴና ዝረኣናዮ ፈተነታት ንዝተፈላለዩ ምክንያታት ሕጂ ዝንዝን ክብሉ ኣይክእልኒ ኣይደልን ኣይተዓወተን ስለዘይተዓወተ ከዓ እቲ ፖለቲካዊ ቁርቁስ ዝለዓለ ጥርዚ ሒዙ ናብ ኩናት ዓሪጉ እዚ እቲ ዝሕዝን ክስተት ማለት እዩ ክስታይልካ ነርካ ማለት ሰራዊት ኤርትራ ነቲ ደብ ኮሚሽን ብኮሚሽን ደብ ዝተወሰነሉ ሕጋዊ ናይ ኤርትራ መሬት ከም በዓል ባድመ ናይ መሓዝ ኣብዚ እዋን እዚ ሙሉእ መሰል ኣለዎ ክሳብታ ኣህጉራዊ ተሓንፂፃ ዘላ ማለት እዩ ስለዚ እዚ ኩናት እዚ ከም ረብሓ ንኤርትራውያን ወይ ከዓ ንህዝቢ ኤርትራ ጌርካ ክውሰድ ይከኣል ማለት ድዩ ሰማዕቲ ሬድዮ ኤስቢኤስ እዚ ምስ ኣምባሳደር ኣንደ ብርሃን ወልደጊዮርጊስ ገበርናዮ ቃለ መሕትት ኣይተወዳእን ኣብዚ መፅእ ቅንያት እቲ ካልኣይ ክፋሉ ከነቕርቦ ኢና ሰላም ቅንያ